كابت تقمط له ختمانه كولج تمحرت مسود دائم كما محركينو ابكال ابوتا استمدبه كم تنزخون السب كابت زفلت اوتا بحدش بوتا مزخيد كبدبد زبلوم نقول تمجمرتاس انت كبر نابز بوتا مصاحو كم زبل كوينيم قاس اندابلغن اقال نيت حزبي عبللي ممحر زلو اكبروت مستعذبه انكو ابا مصاحو كسب زبل كونم اتوم اقدموم ابو صنحو ممحرن سلازي غاشو بصمون كمبلا دحينيم حدا بوتا طراي كوف كابتبل زورور اندابلكا ناي كاله حبرتسب بحلمدي انا ابرا مفلات صبغ يزبل زنبره ناي كلج ممحر زكيرو حق يبلم كما انجليش ممحر ابا شمونه كفلي تمديو سرحم سجمرم فلما كم حدش متقن انتن كي جايش كسب صبغ يرو زلمد كرم قطري حنتي دحر قطري كلتا كفلتات حبوم الدلاي جبرنجن اتوم زبصحو كفلتات ازيم ربشتي سقبلو الكايم زي سمو تمحرو هيزن نبرم اب كل شمناي كفلتات فح كبلو زقبو من كم زاكبوم اب سلستي كفلتات تقرفوم زنبروم بفلاي ممحر اب زيبلوم اتكفلي لك انداسو ايز مسل صبغ نغرو كربش خلو ممحر مريت صوم يكون زربشوم حدش هنا قدم منسي هنا رجيت نابتن كفلتا زورز بلا كنا ما كفت مس ابلي بزربا لبوزت فولوم نسون قداميتم قالتي ابتنين كو كفل غزي اتو مسبلم قدم حجي رمو سلازي فلطو اتكفلي كوس اجر استاديوم كمزي نبرم امازي لوزس هونم ايتزاربن ناتي مصحف ابت طاولا امبيروم سمي إرمياس يبحال نا إنجليش ممحركمين مجمرتا معالتي ناتهم تمحرو كتحدلهم وي كدحلهم على كامبر فشاشح انت بزيحك علم كدندنو حيخيلهم زول ما تنقطع بزيحو سلزنبرم أبكف لي ربشا زبحال يلن بحيم تولو قده بزي في نسترا كانت تراكمين أنا نسخاتكم زراخ بنات محرتين كما محرن تمحري تخابرنا كن كده لنا نو كربشينا تبلو انت خنكم قنام اندابلا زي بحرياتهم هيزوك حددوم جمرة انبار نسوس وريدو إيدكا يأتي خلو خمان عينا خسنيوم تام حارو أزي سروكميو زمسل اندابلو نكل تسمون مستتصمموم يقداس من محر إرمياس مريس سلام علو يلو جيس قبل مسجمرم كاس اندابلو كدافرو جمروم شو آخلس بلو إلكاي مش كبلو ماليسوم إلا قصوم ولا إذنهم عتحيزو أمبركهم كلهم زعللوم نيبرباش قرم تمكرو زلو يمزمسلوم مخان حق من قلهم عبشاموني كفلي تراي سلستا جزي زيتارفو لهم يتوم محران كلا قصلهم انت دليم لما أمس انت تعرفكم أبز بيت محرتت إيسا كان حبابكم مناويك دايركتر خنقبركم منا زبلوهم كتقاصر ملكا بفتسهم زي حسابيو بيمانا يتساقي زلو مستقبلون بتساقام زلو يجمرو شؤم أخلوت نترى بشا مدب حانس إسقام مستوافر لهم زمسلوم سقبل بايلو مسمع مسعبي وببتركس حالهم جمرم يا قداس نتبترون زلمريم زمسلو أجب أيبلونيم كاب زمحرو سقبلو زبلو يزبزه كيرونكا أنت بلا كسافر كسيمستر تتسأمم شؤو قديها كرأي مسبلو كيف تواكت ممزو السنم هذا الزحقوسو نقر انتلو قنا اتماوشت يكفل زربشو تمحرو بفلايتو مودات عبدا قمزرخبو بأكبرو السلام يبلوهم زخوان نبرات تسكيمو مزرقيو سقرفو قديفهم نابتا استخاريا قزا يبسحلوم مايتي بيت محتن لا شحي كبل إلو مزعاتو ولون عبداق حساب أي كفلنيم نباركا من كم زخبرلو زي فلات تخفيل كيس لزبحال مخفال ترحون أيكونان مشناي حادة بانينو نعسرتا تخفيل كي أبزخر كايو جيزي كتبال أوت خيلي خي زبحال اعتان والد انتخونا كامل الخاف أيرفان أمان قد قلعين اعتان أسرت حدا كفليك حلو عزقب أنا بسن كم ترافن شمايا كفلي زم حرام أبي زبلا حنصب عينين يتقالون سلام كبلو أو يدلي راقيسون مزحلف كأم نحنا كمان سلام إلنايو أبي زلو دعلو أندا بلا يسحلوم
የግዳስ እቲ መጀመርታ አንታ እንታይ ዝገበርኩ ሰቢ ዘይምሕራን ይብል እንተነበረ ስለ ዝለመዶ ጻም እዝኒ ክሕበን ዝወሰነም ምዃን ብቁርቤን ዝዓብዮ እምበር ዘይመሰጠኒም ህይወት ብከምዚ እንዳቐጸለ ግና ሓንቲ ካብተን ተመሃሮ ሓልፊ ሰባ ክትግደሰሉ ጀመረት። ዋላ እኳ ኣብ ትምህርታ ኣይንፍዕቲ ኣይሕማቕ እንተነበረት ናቱ ግዜ ንክትኣክል ብሓንቆታ ክጽበ ጀመረት። ኣብ ማእኸል ኮፍ ምባል ገዲፎም ቦታ ቀይሩን ኢላ ኣብ ቅድሚት ኮፍ በለት። እቶም ካልኦት ክርብሹ ከሎ ንሳ ግና ኣብቲ ናቱ ክፍለ ግዜ ስቕ በሓሊት ኮነት። ወራ ሕሉፍ ሓሊፍዋስ ሓንሳብ ክርብሹ ምስ ትሰምዖም ኣታ ዘይት ገድፍና ንኣኹም ዲና ክንሰምዕ መፂና ዋላስ ክንምሓር ብዘይ ልባ ክትብል ጀመረት። ኣረዲእዎም ገለ ዝስራሕ ኮፍ ምዝብል ኣብቲ ናቱ ቦታ ጥራስ ሒዛ ኸይዳም ኣይተረድዕን ኣረድዕን ክትብሉን ጀመረት። ንሱ ግና እዞም ክላስ ደኣ እንታይ ሓሲቦም ክልወጡ ጀሚሮም ካብ ምባል ሓሊፍ ዋላ ሓደ ትዕዝብቲ ኣሕደረን። ሕራኢሉ ከረድኣ ይጸንሕ። ድሕሪ 5 ደቂቃ ትምለሱ። ዋላካ ገሊኦም ኣብተን ዝምሕራለን ክፍልታት ኣብ ትምህርቲ ዝግደሱ እንተኾኑ ከም ናታ ደጋጊሙ ዝሓቱ ስለ ዘይረኣየ ተገዳስነታ ክሐግሶ ጀመረም። እምበርካ ብዝተኻለ መጠን ፍልጠቱ ከካፍል ስለ ዝደሊ ክገልጽ ከሎ ካብ ትምህርቲ ንላዕሊ ኣድሕብኣ ኣብኣ ትገብር ሓንሳብ እንታይ ከም ትገብር ዘላ ነብሳ ከማን ድንግርግር ይብለዩ። ብዝተኻለ መጠን ተመላኽያ ትጻቢኣ ክትመጽኣ ትፍትን ሓንሳብ ሊፕስቲክ ጌራ ክትመጽእ ከላ ዳይሬክተር ስለ ዝረኽባም ኣልግሲ ወይ ተመላሲ ስለ ዝብላ ካይፈቶ ጸራሪጋ ትኣቱም። እቲ ካልእ ዓይነት ትምህርቲ ብእንግሊሽ እንተዝቕየረላ ኣይምስ ጸልአት ነይሮም። ክምሕር ይጸንሕሞ ከም ገለ ኢሉ ናብኣ እንተጠሚቱ ዓይኒ ዓይኒ ስለ ዝጋጮ ብሕፍረት ድንን ትብል። ንሱ ግን ከየስተብሓለላ ውራይ ምምሓሩ ይገብር። ድሕሪ ቀትሪ ስለ ትምሓር ምስ ተፈደሱ ካብ መሓዙታ ተፈልያ ደድሕሪ ክትከይድ ትደሊ። ምድላይ ጥራይ ግን ኣይኮነን ከማን ዝበዝሐ ግዜ ንሱ ከይረኣያ ገዝኡ ኣብፂሓ ኣብ ፋናቱ ንገዝኣ ትምለስ። ሓደ ግዜ ሰዓት ፍዳስ ኣኺሉ ምስ ተፈደሱ ከም ኣመላ ክትጽበ ድሕሪ ምጽናሕ ደድሕሪኡ ክትከይድ ጸኒሓ ሎምስ ክዛረብ ኣለኒ ስለ ዝበለት እንዳጎየት ኣርኪባም ሰላምታ ድሕሪ ምልጋስ መእተዊ ዘረባ ስለ ዝጠፍኣ ክትብል ድሕሪ ምጽናሕ መምህር እታ ኣንተወይ ዝመሓርኩምናስ ብምልኡ ኣይተረድአን ደጊምኩም ደኣ ዘይተረድኡኒ ምስ በለት ተገዳስነታ እንዳገርሞም እሞ እንታይ ጸገም ኣሎ ጽባሕ ዘይረድአከ እንዳበለም መለሰላ። ንሳስ ነቲ ትምህርቲ ዘይኮነ ኣብ ልዕልዩ ተገዳስነት ከም ዝሕደረት ኣበይልዎም። ኣብ መንጎ ዕላል ግና ምስ መንድኣ ትነብሩ ኢላ ምስ ሓተተት በይኑ ከም ዝነበር ምስ ሓበራም እሞ ገዛ ገለ ደኣ መን የለዓልኩም ምስ ሓተተት ደጊሞም በዓለይ ዝብል ሓፂር መልሲ ሓባም። ኣራይ መምሕር በዚ ገዛ ኢላ ተፋናያቶ ኸደት። የግዳስ ምስ ነፍሳ ክትዛረብ ጀመረት። ምስክናይ መምሕር ተካሎም ኢሎም በዕለዮም ገዞም ዘጻርዩ መግቦም ሰርሑ። ኣንታ በዕለይ ደሞ ክሕግሶም እንዳበለት ካብ ሓልት ዝተልዓለ ዲብ ፈትወት ብዝኣብኡ ልዕሊ መጠን እንዳሓሰበት ካይተረድኦም ገዝኣ በጽሐት። በቃ ነብሶ ከፍ መዓልቲ ንክትሪኦ ተሓንጠት ምሕንጣ ጥራሕ ዘይኮነ ሕንጥነታይ ሰማይ በጽሕም። ቀዳመ ሰንበትን ምዝኣክል ቤት ትምህርቲ ከብላ ጀመረ። ወለዳ ኣብ ትምህርቲ ትግደስ ዘላ ስለ ዝመስሎም በጓሎም ክሕግሱ ጀመሩ። ሶኒ በፂሑ ዓርበ ክሳብ ዝኣክልን እንተተመላኽዐት እንተተመሻሸጠት ወድግና ብከምቲ ተደልዮ ክጥምታ ይከኣለን። ወረ ምስ ካልኦት ኣዋልድ መምሓራን ድዩ ተምሓሮ ክዛረብ ምስ ትሪኦ ክትሓርቕን ክትቀንአን ጀመረት። እቲ ስምዒት ፈጺሙ ክርድኣ እንተዘይከኣለkom ብዛዕባኡ ክትሓስብን ክትርእን ከላ ናይ ሓጎስ መንፈስ እንዳተሰምዖም ትሰራሰር ነበረት። ፍቕሪ ከም ዝሓዛ ተረዲእዋ ዶ ይኸውን? ኣቃልብኡ ክትረክብ ዝከኣላ እኳ እንተጻዕረት ነሱ ግዳ ከም ተራ ተምሓሪት ምርኣይ ሓሊፉ ብካልእ ክጥምታ ኣይከኣለን። ወላውን እንተደለይ ስነ ምግባር ናይ ሚኒስትሪ ትምህርቲ ኣይፍቅድሉን እዩ። ምእንተ ርእሱ እንትሕለ ዕድመ ስለ ዝኾነት ግዲ ክገብራ ኣይከኣለን።
ጓልግና ሓሲባ ናይ ገዝኣ መምሕር ክትገብሮ ወሰነት ንስድራ ናይ ገዛይ መምሕር ግበርለይ እንግሊሽ ከም ኣብል ደሊ ኣለኹ ምስ በለቱም ናይ ትሕሶ ጸገም ስለ ዘይነበሮም ብተሓጓስ ሓራኢሎም ኣይሰሙን ሳለስቲ ንሶም ዝፈልጥዎ መምሕር ኣምጽኡላ ጓል ፈጺማ ክትቀበሎም ኣይከኣለትን ምእንታን ኣብ ክፍሊ ኣብ ገዛን ሓደ ክኾነለይ ንመምሕር ኤርምያስ ዝደሊ ምስ በለት ወለዳ ክቋሟ ኣይደለይን ወሸለ ተምሓራትና ዝኾነ ይኹን ጓልና ጥራሕ ተንፍዓና እንዳበሉ ኣብ ቤት ትምህርቲ ከይዶም ረኸቡ ምስ ተዛረቡን ናይ ኮሙታት መደብ እኳ እንተዘይነበሮ ተወሳኺ ገንዘብ ኣብየት ጽላ ኢሉ ሓራ ይበለም ኣብ ሰሙን 3 ግዜ ከረድኣ ተሰማሚኡ ሰርሑ ጀመረም ጓል ግና ካብቲ ትምህርትን ልዕሊ ኣድሕብኣ ኣብ ልዕሊ ስለ ዝነበረም ተረዲእ ክዱ ምስ ዝብለ ኣይተረድአንን ትብሎሙ ሓራኢሉ ከም ብሓድሽ ጅምር ብከምዚ ኣብ ትምህርትን ኣብ ገዛን ቀጻሊ ስለ ትረኽቡ ፈቶቶም ብኡ መጠን ወሰኸም ብፍላይ ኣብ ትምህርቲ ከምዛ መሓዛ ሕግግ ክብሎ ትደሊ ንሱ ግና ከም ሰባ እምበር ካልእ ገጺሕ ባይነበረን ኣብ ገዛ ክምሕራ ኢሉ ምስ መጸ ትገብሮ ክዳንን ተንስነሰው ጨና ዋዊ ዘብል እዚ ኩሉ ንኦ ክስሕብ ላዕልን ታሕትን እንተበለት ንሱ ግና ወይ ከም መሓዛኣ ካብኣ ኣብይ ስለ ትብል ኩሉ ነገራ ምስ ኣስተባሓለትለም ወላ ዕላላ ዘበለ ብዛዕቡ ከም ዝኾነ ምስ ተረድአት ኣፍቂራቱ ከም ዘላ ቁብ ኣበለታም ምስ ነገረተውን እትፈልማ ፍቕሪ ይኹን ኣይኩን ዝፈልጥ ይብለይን የግዳስ በቃ ገጹ ክርኢ ደሊ ረኸቢ መጻኒ ምስ ረኣኹ ይሕጎስ ምስ ተፈለይኒ ኣመና ይናፍቆ ምስ በለተም መሓዛይ ተሸገሪ እዚ ፍቕሪ ዝበሃል ፍቕሪ ሒዝ ኩሎ በለተም ንሳ ግና ፍቕሪ ድ ሒዝዋ ካልእ ሓደ ተፈልጦ ነገር እንተሎ ሃጎሳ ምንጭ ንሱ ከም ዝኾነ ጥራሕዩ ዓይኑ ምጥማት ዘብዛሓትሉ ወዲ ደንጊስ ጸገማ ክረድኦ ክኢሉ ኩሉ ተግባራትና ድሕሪ ተመሊሱ ኣሪቁ ጽራቢሉ ምዘከረም ከም ትፈትሁ ርግጸኛ ኮነም ኣብ ክፍሊ ክምሕር ከሎ ናብኣ ገጹ ምጥማት ክስጋፍ ጀመረም ዓይኒ ምዝጋጩ ሕጅስ ክስንብዱን ጀመረም እንታይ ከም ዝገብር ኣቕሉ ጸቡም ክፍሊ ቀይርን ርክብል ዋላስ እንታይ መዓስ ኣርኪዋትሉ እዚ ከምዝታት እንዳበለ ብዝተኻለ መጠን ካብ ቅድሚኣ ክርሕቕ ጀመረም ክምሕራ ንገዝኣ ምስ ከደ ብዙሕ ገጽ ክሓበ ዘምጽኦ ገይሩ ቀልጢፉ ግልብጥ ኢሉ ይወፅም ኣብ ክፍሊ ብጌጋ ናብኣ ምጥማት ገደፉ እንተና ጠበይ ዝበሃል እንዳበለ ተሸቁረረም ንሳ ግና ገጽ ኣብ ዝከልኣ ቁፅረ ፍቕራ እንዳወሰኸ መጸም ክምሕራ ምዝመፀ ሻሒዶ እንጀራ ጽማቕዶ ባናና ክትብል ኣብ ነፍሲ ወከፍ መዓልቲ ምስ ኣብዝሓትሉ ኣቕሉ ስለ ዝጸቦ በቃ ካልእ ሲትረፍ ነዚ ኣብ ገዛኦም ምምሓር ክገድፉ ኣለኒ እንተበለኩም ስድራ ግና ንኣኻ ስለ ዝመረጸት በጃኻ መሓርልና ስለ ዝበሎም ከይፈተወም ሓራ ይበለ ቀንዲ ኣሰኪፉ ዘሎ እቶም ተምሓሮ ፈሊጦም ዘይሽሙ ክሒቦሙ ከይዋረድ ብምስጋዩ ኣብ መወዳእታ ግን ክዛረብ ኣለኒ ስለ ዝበለም ሓደ ጊዜ ስድራ ጌሾም እንዳምሓራ ኩሉም ኣብ መንጎ ግና ከም ትፈቱ ከም ዝፈለጥ የግዳ ንሱ መምህር ንሳ ተምሓሪት ከም ዝኾነት ካልኣይ ነገር ከዓ ኣብ ትምህርታ ክትድሕድ ከም ዘለዋ ምስ ሓበራም እሞ ኣነ ፍትውቱ የዘብለካ ምስ በለቶ ዝምልሶ ጠፍኦም ክብሉ እቲ ተገዳስነታ ኣምና እንዳዛየድ ምስ መጸ ንሱን ከይተረድኦ ክእፈትዋ ጀመረ እንተኾነ እንታይ ከም ዝገብር ኣቕሉ ጸቡ ብዝተኻሎ መጠን ስምዒቱ ክሓብእ ፈተነ የግዳስ ፍቕሪ ሓያል እንዲ ኣይከኣለን ኣብ መንጎኣን ኣብ መንጎ ስርሖታ ቀርቀረም ወላዳ ኣጓል 16 ዓመት ትኹን ደኣምበር ነፍሳ ጽቡቕ ስለ ዝኾነ ናይ ጓል 20 ነፍሲ ዝመስል እተን ኣጥቆቶን ፍርፍሪ ኢለን ወፂንን ከምዛ ካብ ቅድሚኣ ክርሕቕ ይቃለስ ከምዚ ነበረ ኣብ ነፍሲ ወከፍ ካልኢት ክሪኣ ትመነዩ የግዳስ መሳሕቲ ይኩኑ ተምሓሮ ፈጺሞም ከይፈልጡ ዝከኣሎ ጠንቃቃ ኣካየደም ገዝኣ ክምሕራ ምስ ከደ ካብ ዝምሕራ ዘዕላ በዝሕም
ክሳብ ስርሑ ዘንግዕ ኮነ ንሳ ግና መፍቶታ ብቀደሙስ ንሱ እንዲ ድሌታ ዝነበረም ኣብ መንጎ ግና መምሕር ምዃኑ ስለዝወጥኡ ናብ ስርሑ ይመለስ ዘይከውን ኮይኑ እምበር ኣብ ከተማ ወሲዱ ሸና እንተዘብላ ይምስጠልአን ኣብ ሕቁ ኣደይቡ ሸሸይ እንተዘብላ ክንደይ እኳ ባሕ ምስ በሉም ተማሓሪቱ እንተዚትከውን ኣፍቂረካ ኣለኹ ኢሉ ፍቅሩ እንተስተማቕር ኣበይሙ ካይተረድኦ ብምሒር ምልማድ ኣብዚ ሓሳብ ጉዳይ እኳ እንተኣተወ ኩምኑላ ምስቲ ኣዘባ ግን ትፅላእ ጓል ኮይና ኣይረኸባን ንኣ ምፍቃሩ ኣይተጋጊን እቲ ፀገም ገና ጓል 16 ምሕላዋን ተማሓሪቱን ብምዃኖም ስድራ እንታይ ክብልዮም ንስምዓይ እኳ ኣይጥዖም እንዳበለ ብዝተኻእሎ መጠን ስምዒቱ ኣብ ውሽጡ ቀቢሩ ክጓዓዝ መረፀም በቲ ሓደ ወገን ጓሉን ካብቲ ናይ ቀደም ንላዕሊ ግዜ ክሕባ ስለ ዝጀመረም ተሰሚዕዋ ዘይፈለጥ ሓጎስ ባሕታ እንዳተሰምዓ ከም ቢተይ ኣንደረት ኣብ ክፍሊ ዓይንን ዓይን ምዝጋጨው ክምስ ክብል ጀመረም ኣብ መንገዲ ክተፈኖ ምስ ትደሊ ሓራይ ናይ ክብላ ይደሊም በቲ ሓደ ከዓ ስለስከፍ ድሌታቱ ጎስዩ በይኑ ይኸይድ ገዛ መፅይ ፀብሒ ክሰርሓልካ ከፅራልካ እንዳበለት ሙኽ እኳ እንተበለቶ መፅራይ ኣይኮነን ጠቕሊላ ምስኡ እንተተቕመጥ ኣይምፀልአን እንተኾነ ብካልእ ክፈልጣ ነይሩዎም ፍቕራ ግን ኣብ ውሽጡ ተደጉሉ ኣቃፀሎም ኣብ ዘረኸባ ሰዓት ሰዓማ ይመፁ እዊ በለ ኣብ ሂወቱ ሙሉእ ከምዚ ዓይነት ስምዒት ተሰሚዑ ኣይፈልጥን ዝገብሮ ጠፊእዎ ኣቕሉ ፀቡም ከም ዘፍቅራ ክነግራዶ ዋላስትን ክብል ይብልሙ መሊሱ ኸ ርእሱ እንዳሓኸ ሃራይ ከም ትብለ ንፍሉጥ እንድዩ ብድሕሪኸ እንታይ ክኸውን እንዳበለ ምስ ነፍሱ ተማኸረም ተኾነ መልሲ ኣይረኸበሉን ጓል ገና ስልጣንያ ብስጋ ዝተሰርሐ ኣነ ዝበለ መግቢ ከይተረፈ ቆፂራ እንዳመፀት ጽሙዋ ብዝበለላ ዋላ ከኖና እንተበላ ክትሕቦ ጀመረት ማራ ደንገጸቱ ከብዱ በለእቱም ክልቲኦም ተፋትዮም ከሎ እቲ ኩነታት ግን ንክልቲኦም ኣይጣዓመን ንሱ እምበር ንሳስ ኣይምስገደሾን ይፈቶኪ እንዳበለ ንፍቕሪ እንተዝሓታ ከይዳገመት ሓራይ ምስ በለት ሂወት ብከምዚ እንዳኸደ ናይ ክረምቲ ዕረፍቲ ኣኸለም ንሱ ነብስመራ ገዝኡ ኸደ ምፍላይ ንክልቲኦም ከሞት ኣደ በብውልቁም ከበዶም ክኸይድ ከሎ ግዳ ቁፅሪ ቴሌፎን ስለ ዝገደፈለም ደደዊላ ክትዕሎ ጀመረት ንሱን ኣይፀልኦን ግዲ ብካልእ ዘየስተማቕሮ ፍቕሪ ብቴሌፎን ከም ዋዕለሶ ደልዩ ካርድ ክሳብ ትውዳእ ይዕልሉም ክመፅእ እንተበለት እኳ ተፀሊልክ ድኺ እንዳበለ ዓበዮም ካብ ሓደም ሽሕ ጊዜ ኣታበጀኻ እንዳበለት ለመነቶ ኣቕበፀ ሕጂ ኣቱ ምባል ገዲፋ ኣንተ ምባል ጀሚራዮም ሽሕ ጊዜ ንፍቕሪ ኣውፅዩ እንተዚሓተታ ተማሓሪቱ ከም ዝኾነት ክሳብ ዝርስእ ልቡ ኣጥፊኡ ዘአላ ጸኒሑ ግና ናብ ውቕኑ ምስ ተመልሰ እንታይ ክገብር ጸኒሐ እንዳበለ ምስ ነፍሱ ይበኣስ ክረምቲ ተወዲኡ ትምህርቲ ምስ ጀመረ ንሳ ንታሽዓይ ክፍሊ ሓሊፋ ናብ ሃይስኩል ሰገረት ናብ ሃይስኩል ምስ ሰገረት ግን ዋላ እኳ ካብቲ ዝምሕረሉ ቤት ትምህርቲ እንተተኣለት ርክቡም ኣይቋረፀን ምእንቲ ርእሱ ናይ ገዛ ትምህርታ ስለዘይ ቋረፀት መራኸብ ጊዜ ኣይሰኣኑን ጅስሚ መጠኑ ፎኪሱ ወይ ምክንያቱ ቀዳሚ ነገር ኣብ ካልእ ቤት ትምህርቲ ስለ ዘለም ካልእ ነገሩን ዕድሚኣ ናብ 17 ስለዝተሰጋገረት ፀገም ዘሎ ኮይኑ ኣይተሰምዑን ኣንታ ካሓታ ደሞ ይብልሙ መሊሱ ከዓ ይስከፍ ንሳ ብወገና ከም ገሌላ ከይርዓት ወይ ድምፆ ከይሰምዐት ምስ ትውዕል ለይቲ ክድቅስ ማለት ዝሕሰብ እዩ እናሓደረ እቲ ፍትወት ልዕሊ ንቡር ዝዛየደ ሰብ ዝበለ ይበል ብዘይገድስ ካብ ስራሕ ዝፍደሰሉ ሰዓት እንዳተፀበየት ከተፋኖሕ ክበለት ንሱን ኢዳ ምስ ኢዱ ኣልቂቡ ጠጥዖሙ እንዳዓላ እንተ ዝኸይድ ክንደይ እኳ ደስ ምስ በሎም እንተኾነ ዓይኒ ተማሃርኡ መሳርሕቱን ስለ ዘፍርሑ በጃኺ ኣብ ስራሕ ቦታ ኣይትምፂ እንተበላ ንሳ ሃራይ እንዳበለት ክትመፅእ ተረባረቡም ካብቲ ዝፈርሑን ኣይወፀን ኣብቲ እዝብቲ ኩሉ ሰብ ኣተበ በመንገዱ ግበረ ተወረም በቲ ሓደ ፃረፍዎ ገሊኦም ካብ ፍቅሪ እንድዩ ፍቅሪ መዓስ ምስመን ኣበይ ከም ዝሕዘካ ስለ ዘይፍለጥ ብኦም ኣይተጀመረ እንዳበሉ ውልቃ ይርእቶም ኣፍሰሱም
ገና ነፈቐር ከይሓታ ከሎ በዓሎም ኣፋቐርዎም ንሳ ገና እዚ ወረታት ማራ ይሕጊስዎ እምበርከ ናይ ልባ ስለ ዝነገረላ ስለ ዝመሰለም ካብቶ ረድኣ ኣብ መዕለቢኡ ዘየብፅሑ ኢሉ ንዓመትን ገለን እንተስ ተረዲእኪ ድዩ እንተስ ከይተረዳእኪ ኣብ ልዕለይ ተገዳስነትን ፍትወት ይሕዲድክን ንኣይ ክትሕጉሲ ክንደይ ክትብሊ ከም ዝነበርኪ ኣፀቢቀ ይፈልጥ ወዮ ደኣ ተመሓሪቴ ስለ ዝነበርኪ ኩሉ ሙሉ ኣብ ግምት ይእቲ ፍቕሪ ቀቢረ ይጓዓዝ ነይረ እምበር ካብ ትግምት እዩ ንላዕሊ ይፈትወኪ መፍትሒ ጥራይ ግን ኣይኮነን ሰብ ዝበለ ይበል ብዘይገድስ ምሽን ሕጂ ንሓዋሩ ናቲ ክትኮን እየ ዝደሊ ምስ በለም ዝተሓጉሰቱ ተሓጓስ መቀን ኣይርከበን እዩ ዘሊላ ደኣ ተጠምጠመቱ ሓጎሳ ክትቋፀር ኣይከኣለትን ኣንተ ፈኑኒ ይኣክለክ ባ እንትበላ ቤን ክትፍኑ ምዃን ሓቅያ ካብ ትፈቶ ነገር ምርካብ እንታይ ካልእ ዝሓጉስን ዝዓቢ ነገር ኣሎ ኮይኑ ወላ ደኣ ፍቅሮም ደገ እንተ ዘውፅዎ ብዝተኻእሎ መጠን ብምርዳእ ውሽጢ ገይሮም ቀፀልዎም ገዝኡን ክትከይ ጀመረት ተፈዲሳ ናብ ገዝኡ ተላግስሙ ናታ መፍትሕ ስለ ዝሓባ ከፊታ ኣፀራራትሉ ፅብሕ ሰራርሓ ገዛ ትኸይድ እንጀራ ይትበልጣስ ምስ ስጋ ከይተረፈ እንዳምፅኣት ነቲ ገዛ ክትውትፈሉ ጀመረት ኣንተ በጃህ ግደፊ እንተብላ ክትሰምዖ ዝሕሰብ እዩ ሓደ ክገብሮ ዝኽእል ነገር እንተሎ ብእስፊ ፍቅሪ ምልጋስ እዩ ከም ሕፃን ሓንቀቓ ኣሰራሰራ መን ሽምኪ እንተተባሃለት ኤርምያስ መን ይበሓላ ቦኬ እንተተሕተት ኤርምያስ ክትዕንቀፍ ኤርምያስ ኣወዳት ክትፅቡዕ ኤርምያስ ኩሎም ብላ 100 ካብ 100 ተቋፀሩም ፅቡቕ ነገሩ ስምዒታ ስለ ዝረዳዕላ ዋላ ከምኡ እንተበለት ኣይክፍዓላን እዩ እምበርከ መምሕር ጥራሕ ዘይኮነም መቃለት ዓለም ስለ ዘርአም ኮይኑ ግና ዋላ ደኣ ራስ ብራስ ኣብ ገዛ ቤኖም ይሓሉ ፈፂሙ ክስእማዲ ናብ ካልእ ክሰግር ሓሲቡ ኣይፈለጥን ንኡ ገና ንእሽተይ ጓል 12 ዓመት ዘላ ኮይኑ ስምዑ ንሳ ግና ኣብ ምእጉርቱ ትስእሙ ከም ድላያ ተሓቅፎ ሕሲምሲ ትብሎም ከንፈሩ እንተትስእሙ ኣይምፀልአትን ድፍረት ኮይኑ ስለ ዝስምዓ እንዳደለይ ስቃ ትብል ወረርኩም ጠንበርበር እንዳበለ ገዛ በፅሕም ስድራኣ ቅድሚ ሕጂ ገለ ነገር ኣስተብሂሎም እኳ እንተነበሩ ሓቂ ምስሎም ኣይነበረን ሕጂ ግና ምስ ተደጋገመ ነጓሎም መስሓተቱ እወፈትዩ ብዘይብኡ ካብ ዝነብር ሞት ይቃላኒ ምስ በለት ኣቦ ኣማር ሓረቐም ሓዊ ለቢሱ ሓዊ ኮሊሱ ይኣገርገረም ኣዲኣ ግና ንኤርምያስ ኣይፀልአቱን ብቀደሙን እዚ ሰብኣይ ጓሌ እንተዝኾን ትብል ዝነበረት እምበርከ ኩሉ ኩነታቱ ምስ ተዓዘበት ሰብኣይ ጓለይ ዘብል ኮይኑ ስለ ዝረኸበቱም ንሰብኣያ ክትኣምኑ እንተፃዕረት እኳ ወይከ ጓለይ መንገዳ ክትስሕተ ኣበኸ ኢላቱ እንዳበለ ኣገርገርም ኣብ መወዳእታ ክፈልዮም ብጣዕሚ ፃዕረም ምስላጥ ምስ ኣብዮም ቅድመ ኩነታት ኣምፀአም ነዛ ጓለይ ካብ ቀዳማይ ክሳብ 15 ከም ትወፅእ እንተጌድክዮም ንፍቅርኹም ክምርቆይ ምስ በለም ንፍቅሪ ክትብል ካልእ እኳ ዝኽፈል ኣይኮነን ጥቕምኻ እንዳሰራሕኻ ሓራ ኢሉ ተሰማምአም ንኣውን ሞራል ኣስነቐም ኣብ መንጎ መጽናዕት እትኽስትብል እሞ እንተኾነ ኤርምያስ ስለ ዝረአያ ተበራቢራ ገጻት ሓፂባ ናብ መጽናዕት ትምለስ ኤርምያስ ተኾነ ዝተፈላለየ ሜላ እንዳምፅአም ምስ ካልኦት መምሓራ እንዳተሓገዘ ቀስ ብቀስ ለውጢ ከም ትምፅእ ገበረም ኣብ ገዛ ክረዳእ ከሎ እንዳተደጓደጎት ኣብ መንጎ እንዳሰሓቀት እንዳተፃወተ ስለ ዝምሕራው ህይወት እንዳስተማቐረት ስራሓ ትሰርሕ ዝነበረት ዓለም እንታይ መክሰቦም ዝሓሊልካ ዘኽብረካ ዘፍቀረካ ሰብ ክትረክብ ከለኸም ፅባሕ እንታይ ይፍጠር ብዘይገድስ ኣብታ ብሓባር ዘለኻያ ሰዓት ክተስተማቕረለኩም ፅዒሩ ኣብ መወዳእቱስ ሓሳብ ልቡ ስለዝሰመረሉ መበል 16 ወፀት እውይ እንታይ ክብለኒ ኣቦ ኢላ ማራ ፈሪሓ እኳ እንተ ነበረት እንተኾነ ኣብ ጋሉ ዓብይ ተስፋ ስለ ዝረአይም ኣብ ዝቐፅል ክፍሊ ዝሓሸ ተርታ ከም ትሕዝ ስለ ዝፈለጠ ደጋጊሙ ደኣና ምሕር ኤርምያስ ኣመስገነ።